ሰላም ሰላም ክቡራት ተኸታተልቲ፣ ሎማዕንቲ እንደገና ሓደሽትን መዘናግዕትን ዝኾኑ ቪድዮታት ሒዘልኩም መፂአ እኒአኹ። ላይክ፣ ሼር፣ ሰብስክራይብ ምግባር። ናብ ቪድዮ። Aman on the track. ቀዳማይ ቪድዮና ብዓፈና ትብለና ኣላ፣ እስቲ ብዓፈና ንጀምራ። ጆ ባይደን ኮ ደዊለይ ነይሩ ትማሊ። እንታይ ደሊካ? ጆ ባይደን። ትራምፕ ያነውድቆ። ሓንኪ ክንተውድቕዎ? ኣይ፣ ካብ ስልጣን ባ ተሓበረኒ ኢልና እግረይ ወዲቑ በይዛኻ ኢለኒ። ዋይ ዋይ፣ ሙኖ ይደውለይ ነበረ ትማሊ ፈሪሑ ማለት እዩ። ኣይ ትራምፕ። ኣነ ክስታ ኮይኑ ደውለይ ኢለ እኮ ጨኒቕኒ ነይሩ። ኣይ፣ ሓሻው በጅባጅ። ኣይ። ዋይ፣ ሓሻ። እንጠና ከማ ክንፋሕ። ግርማይ ሲስክስ ድዩ? ግርማይ ዘይስክስ ድያ? እሺ፣ ኣብዚኣ እንደገና ምጅንጃን ለይኽእል ዓርኪ ኢልና ኔስት። ባይ፣ እዛ ትእዛዝ ኸዚ ኣባኻ በጺሓኒ እያ። በቃ፣ ኣብቲ ትሪኣ ኣለኻ እዘን ኣጓላት፣ ኣወ፣ ካብኣተን ኸይድካ ሓንቲ መሪጽኻ ትስዕማ። ባይ፣ ምስዓም ቀሊል፣ ኣፍቂረካ ኣይትብል፣ ፍርሑ። ባይ፣ ለይጋነ ቀጥቀጥ ላበልካ ትኸድስ፣ ቅደሞ ንርእየካ እዩ። ዋ፣ ኣታ ኸይዱ፣ ወይ ለይተኣምር፣ ኧረ ባዕላ ስዒማቶ። ሪኢኹም ዶ? ኣነ ዝጠየቕክዋ ጓልስ እምቢ ኣይትብሊ። ኧረ ሞቸኻ ባ፣ እንታይ ኣኸልኻያ? ምስዓም ድሕሸኪ ወይስ ምውጋእ ኢለያ። ኣታ ሕሙም ዲኻ? ባ፣ ብካራ ዝተፈራርሓ። ይድብረካ ድዩ? ንባዕለን። እሺ፣ ኣብዚኣ እንደገና ናብ መንግስቲ ቤት ትምህርቲ ኢሎምና እኒኦ እስቲ። ሰላም ዶ ቲቸር? ሰላም ዝወደይ። እሞ እና ግሊ ስኸቢርና ናብ ናይ መንግስቲ መጺና እኒና ክንምዝገብ። ኣይ፣ እሞ ቦታ ለይብልና፣ መሊና ዶ ኾንና ቦታ? ናይ መንግስቲ ዶ ይመልእ እዩ? እዎ፣ ኣጋጣሚ መሊና ኢና ኔርና ቦታ የብልና። መልእ ድዩ? መዝግቡና እማ ስኢልኩም ናብ መንግስቲ መሊእ ኢልካ ወግዒ የለዮ። ኣይ፣ መሊና ኢና ኔርና እኮ። በቃ እስቲ በቃ ዋላ ነጸጋግዐካ በቃ ጸገም የብሉን። እንታይ እንታይ ሒዝካ ካብ መጺኻ እኒኻ? ሰርተፊኬት እኒኣ እዚኣ። ኦ፣ እሱ ግዴታ፣ ግዴታ እዩ እኮ። ምስቲ ማህያ የለ ምዃኑማ። እዎ። መመዝገቢ 2000 ቅርሺ እዩ ኮይኑ እኒኦ። ንመመዝገብስ 2000 ቅርሺ? 2000 እያ ኮይና በቃ መመዝገቢ። ምስ ምግቡ ድዩ? ኣብዚኣ ኦሪጂናል መልሲ ምስ ምግቡ ድያ? በቃ። ከምኡ ንብል ነይርና ግን። እሱ ኢልና ተመስገን እያ። ሳይሞነይ፣ 200 ቅርሺ ምሃበኒ፣ ካብኡ ድሌት። ወዳ ቀላዲት። ብዘ ግዘ 200። 200 ሞንኪ፣ 1000 ቅርሺ ጌርካ። እዚኣ ኦሪጂናል መልሲ በቃ። 1000 ቅርሺ ገይረ ካብ እኒአ። ማዘር ስሪ ናይ ምምጻእ። ኣይተ ማዘር ተበልካ እዮም ይሕሽ እምበይ ብኽብሪ። ማዘር ኢልካ እዚኣ የዋጽእ። እስቲ ሪና ንመለስ። በስመ ኣብ። ኣታ ኮልቲ ሒዛ ሰበይቲ። ንዒ፣ ኣታ፣ ዋ። ቱታ፣ ቱታ፣ ገብርኤ ጎመራ፣ ተኸዳ ነበራ፣ ንዓናይ ናብ ባሕሪ፣ እንታይ ክንባሪ፣ ጥይት ክንኣሪ፣ እንተ ሞትናኸ፣ ኣብኡ ንቐሪ፣ መን ይቐብረና፣ ሓላፍ መገዲ፣ እንታይ ዝደለየ፣ ጽድቂ ዝደለየ፣ ዕረ እየ፣ ኣይምወጽን። ግን ድምጻስ ምስ ዝነሰለ ኢኻ። ኣይምወጽን፣ ቃላ እየ፣ ኣይስንብርን፣ ድምብልቡለ እምኒ ዘይኳነ፣ ፍሪታ ጻዕዳ ዘይትዳነ። ፍሪታ ኒጋ፣ እምባይ። በስመ ኣብ። ኣታ ዝነብሲ። ኣቤት ማርያም። ኣታ ሒዝዋ ነይሩ። እዚ ግን ዛድሙ በቃ ኣለኹ ኢሉ እኮ። በዘ። ጠራሙዝ ኣብ ዓዲግራት ብዘመናዊ መልክዕ ኢሎምና እኒኦ እስቲ ንረአዮ እስቲ። ነበረታትዒናያ። እስቲ ንርእዮ እዚ ቪድዮ። እታ ስፒከር ግዛእ እኒኦ። ዋ፣ እዚኣ ቃ ሓዳሽ ስራሕ። ዋ። ኣብዚ ኣዶና ዋና ጽምምናስ ጠራሙዝ እንደገና ብስፒከር። ዋ፣ ካሊእ ታሪክ፣ በቃ ካሊእ ታሪክ። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ካሊእ መዓልቲ ብሓደሽቲ ንገራርሙ ቪድዮታት እስካዕ ንጋነ። ወቸው።